عسرت زدوم حقتات بزعبا تايجر شارك. تايجر شارك ኣብ ባሕሪ ዝርከብ እንስሳ ኮይኑ ብጭካኒኡ በቲ ንዝረአየ ዝኾነ ነገር ናይ ምብላዕ ሸውሃቱ ዝያዳ ኩሉ ይፍለጥ። እዚ ዓይነት እንስሳ ብዙሕ ዓይነት ምስጢራት ዘለዎ ኮይኑ ገለ ካብቲ ዘደንቕ ምስጢራት ሓደ ታይገር ሻርክ ምስ ተጠብሐ ኣብ ከውዱ ዝጸንሑ ዝወሓጦም ነገራት ኣቓልቦ ሰሓብቲ እዮም። ንሎሚ 10 ዘስደሙ ሓቅታት ብዛዕባ እዚ ዓይነት እንስሳ ሒዝናልኩም ቀሪብና ኣለና። ምሳና ክትጸንሑ ዕድሜና እዩ። ቀዳማይ ታይገር ሻርክ ልዕሊ 700 ፓውንድ ወይ ድማ 772 ኪሎግራም ይምዘን። ታይገር ሻርክ ካልኣይ ዝገዘፈ ሃዳን ኮይኑ እቲ ማእከላይ ገምጋም ክብደቱ ካብ 800 ክሳብ 1400 ፓውንድ ኾን እንከሎ እቶም ዝገዘፉ ዝበሃሉ ግና ክሳብ 700 ፓውንድ ሚዛን ክምዘኑ ይኽእሉ። ካልኣይ ኣንስተይቲ ታይገር ሻርክ ህይወታውያን ዝኾኑ ውሉድ እኳ ትወልድ እንተኾነት እቶም ውሉዳ ግና ኣብ እንቋቑሖም እንከለዉ እዮም ዝምዕብሉ። ህይወታውያን ውሉድ ዝወልዱ እንስሳታት እተን ኣንስትዮ ንውሉደን ኣብ ማህፀን እንከሎ ዝምግባሉ መድሓንቲ ዝበሃል ኣካል ክህልዎም እንከሎ ናይ ታይገር ሻርክ ግና ካብዚኦም ብዝተፈልየ መድሓንቲ ዝበሃል የብሎም። እቶም ውሉድ ቅድሚ እንቋሖም ኣብ ውሽጢ እንቋሖ ጓል ኣንስተይቲ ኮይኖም ይምዕብሉ። ምስ ነቑሑ ድማ ካብቲ እንቋሖ ብምውፃእ እታ ኣንስተይቲ ታይገር ሻርክ ትሓርሰሉ ግዜ ይበፅሕ። ብከምዚ መስርሕ ድማ ህያው ዝኾኑ ውሉዳት ክትወልድ ትኽእል። ሳልሳይ ዝረአየ ነገር ክበልዕ ይደሊ። ታይገር ሻርክ ምገባ ብዝደልየሉ ግዜ ካብቲ ባህርያዊ ዝኾነ ግዳይ ናቱ ዝኾኑ ፍጡራት ጀሚርካ ክሳብ እቶም ዝወለዶም ፍጡራትን ኣብቲ ውቅያኖስ ዝተጓሓፈ ጓሓፍን ክበልዕ ዝኽእል ሸውሃት ኣለዎ። በዚ ድማ ኣብ ውቅያኖሳት ዝጓሓፍ ጓሓፍ መግትእ ክግበረሉ ዝግባእ። ምክንያቱ እትን ኣካላትና ተፃባእቲ ዝኾኑ ባእታታት ኣብ ኣካላት ናይቲ ታይገር ሻርክ ብምውህላል ድሓር ንሕና ገፊፍና ኣብ ንምገቦም ግዜ ናባና ብቐሊሉ ክሓልፉ ስለ ዝኽእሉ። ራብዓይ ኢድ ናይ ሓደ ሰብ ምትፍኡ። እዚ ሓደ ካብቶም ዘገርሙ ሓቀኛ ዛንታት ምስ ታይገር ሻርክ ዝተኣሳሰር እዩ። ሓደ ታይገር ሻርክ ካብ ባሕሪ ተገፊፉ ኣብ ናይ ሲድኒ ኣኳሪየም ይኣቱ እሞ ኣብቲ ኣኳሪየም ኣብ ዝኣተወሉ ግዜ ኢድ ናይ ሓደ ሰብ ካብ ከብዱ ተፊኡ የውፃእ። ሰራሕተኛታት ናይቲ ኣኳሪየም በቲ ዘጋጠመ ክስተት ተገሪሞም ናብ ፖሊስ ሓበሬታ ኣመሓላለፉ። ኣብ መጀመርታ ፖሊስ ኣብ ባሕሪ ዘጋጠመ ሓደጋ ይባል እኳ ሰጊርዎ እንተነበረ ድሕሪ ደቀቕቲ ዝኾኑ መርመራታት ምግባሩ እቲ ኢድ ናይ ሰብ ብበሊሕ ነገር ተቆሪፁ ናብ ባሕሪ ከም ዝተደርቢ ከረጋገጽ ከኣለ። እቲ ኢድ ናይ መን ኸ ቆሪፁ ደርቢዎ ዝብል ሕቶታት ክምልስ ፖሊስ ከተማ ሲድኒ ናብ ስራሕ ተዋፈረ። እቲ ኢድ ብዝነበሮ ፍሉይ ዝኾነ ውቃጦ ናይ መን ኢድ ምዃኑ ብቐሊሉ ክፍለጥ ተኻለ። ናይቲ ኣብቲ ግዜቲ ውይ ተጓሳጣይ ዝነበረ ጄምስ ስሚዝ ፀጋሚት ኢድ ምዃና ፖሊስ ናብ መደምደምታ በፅሐ። ጄምስ ጎኒ እቲ ናይ ስፖርታዊ ንጥፈታቱ ናይ ፖሊስ ሓበሬታ ወሃቢ ኮይኑ ምስ ዝተፈላለዩ ገበኛታት ዝሰርሕ ዝነበረ ሰብ እዩ። ፖሊስ ብዙሓት ጥርጡራት ኣብ ትሕቲ ቀይዲ እኳ እንተውዓለ ብሓንቲ ዝተቆርፀት ኢድ ጥራይ ቀተልቲ ጀምስ እዮም ዝብል ካልእ መርትዖ ክረክብ ኣይከኣለን። እቲ እንኮነ ዓይኒ ምስክር ኮይኑ ነቲ ገበን ኣብ መዕለቢኡ ከብፅሕ ዝኽእል ዝነበረ ሰብ ስለ ዝተቐትለ ጆን ብራዲ እቲ ቀንዲ ጥርጡር ዝነበረ ብዘይ ወላ ሓደ ፍርዲ ናፃ ከም ዝልቃእ ኮነ። ሓምሻይ ህወቡላ ንፋስ ናይ ባሕሪ ሃርኬን ከም ፅቡቅ ዕድል ናይ መግቢ። ታይገር ሻርክ ምስ መግቢ ዘለዎ ምትእሳር ኣዝዩ ሓያል እዩ። ንህበቡላዊ ዝኾነ ንፋስ ናይ ባሕሪ ከም ፅቡቅ ዕድል ናይ መግቢ እዮም ዝጥቀምሉ። ስነፍልጠተኛታት ካብ 2016 ክሳብ 2017 ኣብ 4 ዓይነት ሻርክ መጽናዕቲ ኣካይዶም እንተኾነ ብጀካ ታይገር ሻርክ እቶም ካልኦት ዓይነት ሻርክ ሃሪኬን ኣብ ዝመፀሉ ግዜ ክሃድሙ እንከለዉ ታይገር ሻርክ ግና ነቲ ህበቡላዊ ንፋስ ተፃዊሮም ኣብ ዝነበርዎ ፀንሕዎም። ድሕሪ ሰሙናት ናይቲ ሃሪኬን እቶም ስነፍልጠተኛታት ሓደ ዘገርም ነገር ተዓዘቡ። እቲ ቁፅሪ ናይቲ ታይገር ሻርክ ካብቲ ዝነበሮ ብዝሒ ብዝያዳ ዓፅፊ ወሲኹ ፀንሖም። ስለምንታይ ካብቲ ሃሪኬን ሃዲሞም ነብሶም ከድሕኑ ዘይመረፁ እቶም ነቲ መጽናዕቲ ዘካየዱ ስነፍልጠተኛታት ከብርህዎ እንከለዉ ክልተ ነጥብታት የቕርቡ። ቀዳማይ ምስቲ ዘለዎም ገዚፍ ነፍሲ እቲ ሃሪኬን ብዙሕ ፅልዋ ዘይፈጥረሎም ክኾን ይኽእል እዩ ክብሉ እንከለዉ፣ እቲ ካልኣይ ከም ዓብ ነጥቢ ዝተሳምዕሉ ግን ድሕሪ እቲ ህበቡላዊ ንፋስ ምውቅዑ ዝርከቡ ዝሞቱ ፍጡራት ናይ ባሕሪ ንምጋብ ሃሪኬን ኣብ ዝመፀሉ ቦታ ዝያዳ ካልእ ግዜ ከም ዝእከቡ ክድምድሙ ከኣሉ። ሻሻይ በላሕቲ ሓለውቲ ኣታኽልቲ። ታይገር ሻርክ ምስ ኣታኽልቲ ባሕሪ ቀጥታዊ ምትሓዝ እኳ እንተዘይብሎም ነቶም ኣታኽልቲ ባሕሪ ዝምገቡ ፍጡራት ናይ ባሕሪ ካብቲ ኣታኽልቲ ንኸይምገቡ ስለ ዘፋርሕዎምን ስለ ዝምገብዎምን ከም እሙናት ሓላውቲ ኣታኽልቲ ይቑፀሩ። ኣብ 2011 ኣብ ኣውስትራልያ ብሰንኪ ዘጋጠመ ዋዕይ እቶም ታይገር ሻርክ
ኣብ ዝነብረሉ ኣካባቢ ዝበቆሉ ናይ ባሕሪ ሳዕሪ ብርቱዕ ዝኾነ ጉድኣት ወረዶም። እንተኾነ ካብቲ ተሓስበ ግዜ ብዝቐልጠፈ ዳግማ ህይወት ለቢሶም ከጉላዕልዑ ከኣሉ። እቲ ቀንዲ ምኽንያት ናይዚ ድማ ታይገር ሻርክ እሙናት ሓለውቲ ናይቲ ሳዕሪ ብምዃን ነቲ ናይ ባሕሪ ሳዕሪ ክበልዑ ዝመፁ ጎብየ ባሕሪ ንባዕሎም ስለ ዝምገብዎም እቲ ናይ ባሕሪ ሳዕሪ ትንፋስ ረኺቡ ካብቲ ወሪድዎ ዝነበረ ከቢድ ጉድኣት ወፂኡ ዳግማይ ክበቆል ከኣለ። ሻውዓይ ክሳብ 80 ዝኾኑ ውሉድ ኣብ ሓደ ግዜ። ተባዕታይ ታይገር ሻርክ ሓንሳብ ምስ እታ ኣንስተይቲ ተረኺቡ ምስ ከደ ዳግማይ ክረኸቡ ዘለዎም ተኽእሎ ኣዝዩ ዝተሓተ እዩ። ብስነ ፍልጠታዊ ኣፀዋውዓ ታይገር ሻርክ ውስጠ ጫጭሕ ይበሃሉ። እዚ ድማ ትንቃቑሖ ውሽጢ ማፀን እታ ኣንስተይቲ ታይገር ሻርክ እንከሎ ስለ ዝጫጫሕ እዩ። እቶም ተጫጭሖም ዝውለዱ ታይገር ሻርክ ኣብ ሓደ ግዜ ክሳብ 80 ክበፅሑ ይኽእሉ። እቶም ንኣሽቱ ታይገር ሻርክ በቶም ዓበይቲ ታይገር ሻርክ ተሃደንቲ እኳ እንትኾኑ ኣብ በበይኑ ስፍራ ስለ ዝነብሩ ግና ግዳይ ካብ ምዃን ዝበዝሐ ግዜ ይድሕኑ እዮም። ሻምናይ ሓደ ካብቶም 3 እንስሳ ንሓደ ሰብ ሓደጋ መጥቃዕቲ ዘውረዱ። ዲላን ዊልያምስ ወዲ 20 ዓመት እንከሎ እዩ ብታይገር ሻርክ መጥቃዕቲ ኣጋጢሞ። ኣቃዲሙ ብድብን ተመንን መጥቃዕቲ ኣጋጢሞ ስለ ዝነበረ እዚ ኣብ 2018 ብታይገር ሻርክ ዘጋጠሞ መጥቃዕቲ ንሳልሳይ ግዚኡ ብእንስሳ ዘጋጠሞ መጥቃዕቲ እዩ ነይሩ። ኣብ ባሕሪ ንሓንበሰ እንከሎ በየን መፂኡ ዘይብሎ ታይገር ሻርክ ኣጋሩ ክነኽሶ ተፈለጦ። ብቕፅበት ኣጋሩ ካብ ኣስናን ናይቲ ነኺስዎ ዝነበረ ብምውፃእ ብዘለዎ ፍጥነት ሓንቢሱ ካብቲ ክወርዶ ዝኽእል ዝነበረ ሓደጋ ነፍሱ ኣድሓነ። ቅድሚ ዝፍጻሜ ዲላን ካብ ኣፍ ድብን ካብ መንከስቲ መርዛም ዝኾነ ተመንን ኣብ ዝተፈላለዩ እዋናት ዲሒኑ ዝነበረ ሰብ እዩ። ታሻይ ከም ዕዋፍ ሓጋይ መፀ ይሳጉን። ታይገር ሻርክ ምኡቕ ዝኾነ ኩነታት ኣየር ከም ዝሰማምዖ መጽናዕቲ ይሕብሩ። እቲ ታይገር ሻርክ ዝመርጾ ገምገማዊ ዝኾነ ሙቐት ናይ ባሕሪ 71 ዲግሪ ፋራንሃይት ወይ ድማ 22 ዲግሪ ሴንቲግሬድ ዝኸውን እዩ። ኣብ ሓጋይ ሙቐት ናይ ባሕሪ ኣብ ዝወርደሉ ግዜ ናብ ትሮፒካዊ ዝኾኑ ቦታታት ይሳጉም። ክረምቲ ኣብ ዝኾነሉ ግዜ ድማ ናብቲ ዝሕዝ ዝበሉ ቦታታት ብምኻድ ነቲ ላዕሊ ዝኾነ ሙቐት ናይ ባሕሪ ይሕልፎ። 10 ላዕለዋይ ኣካል ናይ ሰንሰለት መግቢ። ካብ ወዲ ሰብ ወፃኢ ታይገር ሻርክ ካልእ ባህርያዊ ዝኾነ ሃዳኒ እንስሳ የብሎምን። ኣብ ናይ ውቅያኖሳዊ ህይወት እንተመፂና ንታይገር ሻርክ ብጀካ ካልእ ታይገር ሻርክ ካልእ ዝሃድኑ የለን። ምናልባት ኣብ ገለ ኣጋጣሚ ብቐታሊ ዓሳ ነባሪ ዝበሃል ይህደን ይኸውን። በዚ ድማ እዮም ተመራመርቲ ስነ-ፍልጠት ባሕሪ ንታይገር ሻርክ ኣብ ናይ ሰንሰለት መግቢ ኣብ ላዕለዋይ ቦታ ዘቐምጥዎ። ንታይገር ሻርክ ዝምልከት መደብ ነዚ ይመስል። በዘን 10 ዘስደሙ ሓቅታት ታይገር ሻርክ ኢልና ዘምፃናዮ መደብ ተዘናጊዕኩምን ብዛዕባ ታይገር ሻርክ ገለ ነገር ፈሊጥኩምን ክትኮኑ ተስፋ ይገብር። ኣብ ዝቕፅል ብኻልእ መደብ ክሳብ ንራኸብ ብሰላም ጽንሑ።